ሰላም፣ ከመይ ተምስዩ ዝኸበርኩም ተኸታተልቲ ፈነወ ኣገልግሎት ቴሌቪዥን ኤርትራ? ንሎም ረቡዕ 16 ታሕሳስ ሰዓት 9 ዝተዳለወ ዜና ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ክትከታተሉና ብኽብሪ ዝዕድም ሳምሶን ሃይለ። ፈለማ ኣርእስተ ዜና። ኣብ ዞባ ጋሽ ባርካ ገምጋም ምህርቲ ክራማት 2020 ተኻይዱ። ኣብ ሆስፒታል መርሓኖ ንሕሙማት ቲቢ ዝግበር ክንክን ልዑል ውጽኢት ይርከቦ ኣሎ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ቅሮራ ንዝሰላሰል ዘሎ ልምዓታዊ መደባት ተዓዚባ። ሓያሎ ሃገራት ኤውሮጳ ኮሮና ቫይረስ ንምግታእ ተረርቲ ስጉምትታት ይወስዳ ኣለዋ። ኤውሮጳዊ ሕብረት ኩባንያታት ቴክኖሎጂ ንምቁጽጻር ዘኽእል ሓድሽ ሕጊ ኣርቂቑ። ኣብ መንጎ ሰራዊት ህንድን ፓኪስታንን ምልውዋጥ ከቢድ ብረት ተኻይዱ። ኣብ ዞባ ጋሽ ባርካ ደንጉዩ ዝጀመረ ዝናብ ቀልጢፉ ብምቁራጹ ንዘራእቲ ብኣሉታ ከም ዝጸለዎ እዩ ዝግለጽ። ክፍሊ ሕርሻን መሬትን ናይቲ ዞባ ነዚ ኩነታት ዝን ሳዕቤናቱን ገምጊምዎ ኣሎ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ኣዜብ ብርሃነ። ኣብ ዞባ ጋሽ ባርካ ኣብዚ ዓመት እዚ ብመልክዕ ክረምታዊ ሕርሻ ካብ ዝተዘርአ ኣብ ኣስታት 200,000 ሄክታር ብዝተኻየደ ቁምሳኣዊ ገምጋም ልዕሊ 1.2 ሚልዮን ኩንታል ከም እተሓፍሰ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ሓቢሩ። ኣብዚ ዓመት እዚ ከባቢ 244,000 ሄክታር እዩ እቲ መደብ ዝነበረ፣ ክሕረስ መደብ ተታሒዙ ዝነበረ። ካብኡ 235 ሄክታር ተሓሪሱ። 96 ሚእታዊት ማለት እዩ። ካብዚ ዝተሓርሰ ምስቲ ዝናብ ምስ ኣቋረጸ፣ ብፍላይ ኣብቲ ግዜ ናይ ምዕንባብ ኣብ እቶት ዝበጽሐ 207,000 ሄክታር ናብ እቶት በጺሑ ማለት እዩ። ካብዚ 207,297 ሄክታር ዝተረኽበ እቶት 1.2 ሚልዮን ኩንታል ተረኺቡ እዩ። እዚ ካብኡ ኸዓ 97 ሚእታዊት ኣእካል እዩ። ንኤሪና ኣብ ዝሃቦ ሓበሬታ ኣቶ ኣቡበከር ኣብ ናይ ሎም ዘበን ክራማት ዝሓሸ ዓቐንን ዝርግሐን ዝናብ ኣብ ወርሒ ነሓሰ ጥራሕ ዝተደረተ ምንባሩ ደንጉዩ ጀሚሩ ቀልጢፉ ብምቁራጹ ድማ ንምህርቲ ብኣሉታ ከም ዝጸለዎ ብምጥቃስ ኣብተን ዝሰፍሐ ክረምታዊ ሕርሻ ዝካየደለን ንኡስ ዞባታት ጎልጅ፣ ላዕላይ ጋሽን ክፋል ንኡስ ዞባ ሻምብቆን ግና ጽቡቕ ምህርቲ ከም ዝተረኽበ ኣብሪሁ። ንኹነታት ማሕረስ ብዝምልከት ኣብ ዝሃቦ ሓበሬታ ኣቶ ኣቡበከር፣ ሓረስቶት ብናይ መንግስትን ግልን ትራክተራትን ያታዊ ኣገባብ ማሕረስን ተደጊፎም ዝናብ ክወቅዕ ምስ ጀመረ ብኣድማዕነት ስለ ዝሓረሱ፣ ልዕሊ 90 ሚእታዊት ካብቲ ክሕረስ ዝተወጠነ መሬት ከም እተሓርሰ፣ 97 ሚእታዊት ኣእካል ዝተረፈ ስምስም ከም እተዘርአ ድማ ኣነጺሩ። ሳዕርን መጋሃጫታትን ጽቡቕ ከም ዝሰሰነ፣ ሓረስቶት እውን ጽቡቕ ባህሊ ምጥርናፍ ተረፍ ምህርቲ ስለ ዘማዕበሉ፣ ንቐለብ እንስሳ ብዝምልከት ዘሰክፍ ኩነታት ከም ዘየለ ዝጠቐሰ ኣቶ ኣቡበከር፣ ኩለን ራህያታትን ዲጋታትን እውን ዝኣክል ማይ ከዚነን ከም ዘለዋ ኣነጺሩ። ጽቡቕ ሳዕሪ ዘሎ፣ እቲ ናይ መጋሃጫታት ሳዕሪ ኩሉ ሕጂ ተገምጊሙ ተቢሉ ካብ 50 ሚልዮን ኩንታል ዝግመት ኩንታል ሳዕሪ ናይ ካብ መጋሃጫታትን ካብ ተረኺቡ ኣሎ። እዚ ሕጂ ነተን ዘለዋና ጥሪት ክሳብ 8 ኣዋርሕ ክጽንሓን ይኽእል እዩ። ሕጂ እታ ሽሙ ከይኣተኻ፣ እቲ ተረፍ ምህርቲ ከይኣተና፣ ተረፍ ምህርቲ ብሕጂ እታ ሽሙ ኣይተወዲአን ኣሎ። ሳዕሪ ግን ጽቡቕ ሳዕሪ ተረኺቡ ዘሎ ማለት እዩ። ከባቢ 136 ወይ 38 ራህያታት ተሰሪሐን እየን። እዚኣን ኩለን ጽቡቕ ማይ ኣዋህሊለን ጥሪት ዝኸውን ጽቡቕ ማይ ዘለወን። ብተወሳኺ እውን ኣብዚ ዓመት እዚ ከባቢ ሽዱሽተ ዲጋታት፣ ማእከሎት ዲጋታት፣ በዓል ሎጎ ዓንሰባ፣ ኣብ መንሱራ፣ ኣብ ገሉጅ፣ ኣብ ባሩቲ ተሰሪሐን፣ እዚኣን ጽቡቕ ማይ ኣዋህሊለን ኣሎ፣ ማይ፣ እኹል ማይ ዘሎ ንጥሪት ማለት እዩ። ዋና ዳይሬክተር ክፍሊ ሕርሻን መሬትን ዞባ ጋሽ ባርካ ኣቶ ኣቡበከር ዑስማን ኣብ መወዳእታ፣ ሓረስቶት ኣቐዲሞም ከካይድዎ ዝግብኦም ንጥፈታት ምዕቃብ ማይን ሓመድን ብግቡእ ስለ ዘካየድዎ፣ እቲ ዝርከቡ ዝናብ ኣብ ሕርሻታት ተሰትዩ ክንዲ ዝተርፍ ፍርያም ሓመድ ተሰኪሙ ናብ ሩባታት ይጽንበር ከም ዘሎ፣ ከም ውጽኢቱ ድማ ትሕዝቶ ሓመድ ይደኪ፣ እቶታውነት እውን የንቆልቁል ብምህላዉ፣ ሓረስቶት ከሎ ገና ኣብ ሕርሻታቶም ዘድሊ ቅድመ ምድላዋት ክገብሩ ጸዊዑ። እታ ቀንዲ ኩሉ ግዜ ሓረስታይ ንሕና ቀጻሊ ንብላ ሓረስታይ ክገብራ ዘሎ፣ ብፍላይ እቲ ናይ ምዕቃብ ሓመድን ማይን ንጥፈታት፣ እዚ ብዙሕ ኣይተዓወትናሉን ብዙሕ ኣይተሰርሐን እዩ ዘሎ። ሓረስታይ ብግቡእ ምዕቃብ ሓመድን ማይን እንተ ደኣ ዘይሰሪሑ፣ ዋላ እቲ ዝድለ እቶት ክረክብ ኣይክእልን እዩ። ስለዚ እዚ ምዕቃብ ሓመድን ማይን ኣገዳሲ እዩ። ብዙሓት ሃገራት ከምዚ ናትና ጸገማት ዘለወን ብኡ እዮም እቲ ጽቡቕ እቶት ዝሓፍሱ ዘለዉ፣ ዝረኽቡ ዘለዉ። ብግቡእ ካብ ወርሒ 3 ጀሚርካ ክሳብ መፋርቕ ወርሒ 6 እንተ ደኣ እዚ ስራሓት ተሰሪሑ ጽቡቕ እቶት ክርከብ ይከኣል። ብሓደ ዶክተር፣ ሰለስተ ነርስ፣ 17 ኣለይትን ካልኦት ሞያውያንን ኣገልግሎት ዝህብ ሆስፒታል መርሓኖ፣ ተጻዋርነት ንዘጥረዩ ሕሙማት ቲቢ ዝገብሮ ዘሎ ክንክን ልዑል ውጽኢት ይርከበሎም። ወኪል ኤሪና ቢንያም ፍስሓጽዮን ንንጥፈታት እቲ ሆስፒታል ኣመልኪቱ ዘዳለዎ ጸብጻብ ኣሎ፣ ሚኪኤል ሓድጉ ከቕርቦ እዩ። ኣብ ሆስፒታል መርሓኖ ንሕሙማት ቲቢ ብዝግበር ዘሎ ክንክን መጠን ሕውየት ካብ 86 ክሳብ 90 ሚእታዊት ከም ዝኾነ ዳይሬክተር እቲ ሆስፒታል ኣቶ ገብረ መስቀል በላይ ምስ ኤሪና ኣብ ዝገበሮ ቃለ መሕትት ገሊጹ። ሆስፒታል መርሓኖ ተጻዋርነት ንዘጥርዩ ካብ ዝተፈላለዩ ከባቢታት ሃገርና ዝመጹ ሕሙማት ቲቢ ብቐረባ ንምክትታልን ንምፍዋስን ተባሂሉ ኣብ መፋርቕ 2011 ከም ዝቖመ ዝሓበረ ኣቶ ገብረ መስቀል፣ ሕሙማት ኣብቲ ትካል ብሓካይምን ኣለይቶምን ዘድሊ ምክትታል እናተገበረሎም ካብ 6 ክሳብ 9 ኣዋርሕ ከም ዝጸንሑ ኣፍሊጡ። እዚ ሆስፒታል እዚ ኣብ ሃገር ሓንቲ ሆስፒታል ነዞም ተጻውሮ ዝገበሩ ወይ ከዓ MDR ቲቢ ዝበሃሉ፣ MDR ማለት ማልቲ ድራግ ሬዚስታንስ ቲቢ ማለት እዩ። ስለዚ ካብ ንጅምር ክሳብ ሕጂ ኣብ ነፍሲ ወከፍ ዓመት ካብ 86 ክሳብ 90 ናይ ሕውየት ገምጋም ኣሎ። ነቶም ቀልጢፎም ሪስፖንድ ዝገብሩ 6 ወርሒ ሙሉእ ይሕዞም። ነቶም ሪስፖንድ ዘይገብሩ ወይ ከዓ ቀልጢፎም ዘይሓወዩ ግን እንታይ እዩ ዝገብር? ክሳብ 9 ወርሒ ይሕዞም እዚ ሆስፒታል። ሓደ ሕሙም ንዓመትን 6 ወርሕን መድሃኒቱ ብግቡእ ክወስድ ኣለዎ ዝበለ ኣቶ ገብረ መስቀል፣ ን6 ወይ 9 ወርሒ መድሃኒቱ ብቐጥታዊ ትዕዝብቲ ሞያውያን ኣብቲ ትካል ድሕሪ ምውሳድ፣ እቲ ዝተረፈ ኣብ ገዝኡ ኮይኑ ከም ዝከታተል ከም ዝግበር ብምብራህ፣ ኣብ ዞባ ማእከል ዝርከቡ ሕሙማት ወርሓዊ፣ ኣብ ዞባታት ድማ ሰለስተ ወርሓዊ ናብቲ ሆስፒታል እናመጹ ኩነታቶም ከም ዝከታተሉ ኣብሪሁ። ክሳብ 2019 መወዳእታ እቲ ዝነበረና ኣገባብ ናይ ኣፈዋውሳ 24 ወርሒ እዩ ነይሩ፣ ወይ ከዓ 2 ዓመት። ካብ 2020 ካብ ወርሒ ጥሪ ንድሕሪት ዘሎ ግን ዓመትን 8 ወርሕን ወሪዱ። ሕጂ ናይ 6 ወርሒ ለውጢ ተገይሩ። ኣብቲ ኣዋርሕ ጥራሕ ዘይኮነ እቲ ለውጢ፣ ኣብቲ መድሃኒት እውን ለውጢ ኣለዎ። ተጻዋርነት ዘጥረዩ ሕሙማት ቲቢ ኣብ ሆስፒታል መርሓኖ ኣብ ዝሕከምሉ እዋን፣ ኩሉ ንመነባብሮኦም ዘድሊ ብመንግስቲ ከም ዝሽፈነሎም ዝጠቐሰ ኣቶ ገብረ መስቀል፣ ካብ ወርሒ መስከረም 2013 ጀሚሩ ድማ ብተወሳኺ ንነፍሲ ወከፍ ሕሙም ናይ ዓመትን 8 ወርሕን ሕክምንኡ ኣብ ቤቱን ኣብቲ ሆስፒታልን ክሳብ ዝዛዝም ገንዘባዊ ደገፍ ከም ዝግበረሉ ኣነጺሩ። ኣብቲ ትካል ዘገልግሉ ክኢላታት ብወገኖም፣ ሕሙማት ብኩሉ መዳይ ጥዕንኦም ክሳብ ዝመሓየሽ ዝከኣሎም ጻዕሪ ከም ዝገብሩ ብምጥቃስ፣ እቲ ምክትታል ሙሉእ ብሙሉእ ክሳብ ዝሓውዩ ከም ዝቕጽል ሓቢሮም። ኣብዚ ምሳና ንሕዞም 6 ወርሒ እንዳተመላለሱ ኸዓ 12 ወርሒ ኸዓ ወስዱ። እቲ መድሃኒት ከኣ ሓሙሽተ ዓይነት መድሃኒት እዩ ዘሎ። ካብቲ ጎናዊ ሳዕቤን ክንከላኸል ምእንቲ ኣብዚ ደቂስና 6 ወርሒ እንዳተኸታተልና ማለት እዩ። እቲ ሪዛልት ናቶም ኔጌቲቭ እንድሕር መጺኡ ናብቲ ስድራ ቤት ንሕውሶ። ግን ወዲኦም ኣይኮኑን፣ ክሳብ 18 ወርሒ እንዳወሰዱ መድሃኒት ይኸዱ። ተኣለይቲ ሕሙማት ድማ ብመንግስትን ኣለይቶምን ዝግበረሎም ዘሎ ምክትታልን ደገፍን ብምምስጋን፣ ግቡእ ሕክምናን ምክትታልን ብምርካቦም ኣብ ጥዕንኦም ጽቡቕ ምዕባለ የርእዩ ከም ዘለዉ ገሊጾም። ዝግበኣና ምግቢ መጻና፣ መድሃኒትና ዝግበኣና መጻና፣ ተተጸሊኡና መጺኦም ተኸታቲሎም ሪኦም ንኣና መድሃኒትና ይህቡና። ኣመሓዳሪት ዞባ ሰሜናዊ ቀይሕ ባሕሪ ኣብ ዝሓለፈ መዓልታት ኣብ ንኡስ ዞባ ቅሮራ ምምሕዳራት ከባቢ ግራት እማህሚመ ኣራግን ሓሊበትን ንዝሰላሰል ዘሎ ልምዓታዊ መደባትን ገስጋሱን ንምዕዛብ ዑደት ኣካይዳ። ወኪል ኤሪና መሓሪ በላይ ተወሳኺ ጸብጻብ ኣለዎ። ሃይሰም መብራህቱ ከቕርቦ እዩ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ገስጋስ ናይቲ ኣብ ንኡስ ዞባ ቅሮራ መነባብሮ ህዝቢ ንምምሕያሽ ዝሰላሰል ዘሎ መደባት ልምዓት ብሓፈሻ፣ ትካላት ማሕበራዊ ኣገልግሎት ድማ ብፍላይ ንምዕዛብ ዑደት ኣብ ዝገበረትሉ፣ ብዛዕባ ብቕዓቱ፣ ኣሳልጥኡን ጽልውኡን ምስ ሓለፍቲ ኣተግበርቲ ትካላት፣ ኣመሓደርቲ ከባቢታትን ወከልቲ ህዝብን ዘትያ። ምምሕዳራት ከባቢ ግራት፣ እማህሚሜ፣ ኣራግን ሓሊበትን ዝበጽሐት ወይዘሮ ኣስመረት፣ ኩነታት ናይተን ኣገልግሎት ዝህባ ዘለዋ ትካላት ትምህርትን ጥዕናን ብምብጻሕ፣ ዘለወን ሕጽረታት ንምምላእ ምምሕዳር ዞባ ዓብዪ ቆላሕታ ሂቡ ከም ዝሰርሓሉ ኣረጋጊጻ። ህዝቢ ተጠቃማይ ናይቲ ዝተዋደደ ትካላት ብምዃን ኣብ ምዕባለ ከባቢኡ ኣበርክቶ ንኽገብር፣ ካብ ሰበኽ ሳግማዊ መነባብሮ ተገላጊሉ ኣብ ማእከላይ ቦታ ክጥርነፍ ዝተጀመረ መደብ ብዝለዓለ ክድፍኣሉ ብምዝኻር ድማ፣ ቀንዲ ጸገም ናይቲ ንኡስ ዞባ ኮይኑ ዘሎ ቀረብ ዝስተ ማይን ኣገልግሎት መጓዓዝያን ንምቅላል ግብራዊ ስጉምቲ ከም ዝውሰድ ኣነጺራ። ወከልቲ ህዝቢ ንኡስ ዞባ ቅሮራ ብወገኖም፣ ኣብ ዝተፈላለየ ከባቢታት ተዘርጊሑ ዘሎ ትካላት ማሕበራዊ ኣገልግሎት ኣብ ዕለታዊ መነባብሮም እፎይታ ከም ዝፈጠረ ብምጥቃስ፣ ክሳብ ሓምሻይ ክፍሊ ዘሎ ኣገልግሎት ትምህርቲ ብፍላይ ኣብ ደቂ ኣንስትዮ ጠንቂ ምቁራጽ ይኸውን ስለ ዘሎ፣ ኣብ ማእከል ምምሕዳሮም ኣሕደርቲ ኣብያተ ትምህርቲ ክተኣታተዋ ተላብዮም። ኣብ ምዕቃብ ስነ ህይወታዊ ብዙሕነት ልዑል ኣበርክቶ ዘለዎ ኣብ ገማግም ባሕርን ኢንገልን ደሴት ሓሬናን ንኡስ ዞባ ገልዓሎ ዝርከብ ባህርያዊ ገረብ ሾራ ማለት ማንግሮቭ ንምዕቃብን ንምስሳንን ሓበራዊ ተሳትፎ ከም ዘድሊ ተገሊጹ። ኤሪና ዝተወከሰቶም ነበርቲ ኣብቲ ከባቢ ዝርከብ ባህርያዊ ገረብ ሾራ ቀንዲ ምንጪ መግቢ ጥሪቶም ከም ዝኾነ ብምብራህ ባህላውን ማሕበራውን ኣገዳስነት እውን ከም ዘለዎ ኣረዲኦም። እቲ ኣብ ዕለታዊ ህይወቶም ዓቢ ረብሓታት ዝረኽብሉ ኣግራብ ንኸይበርስ ንምዕቃብ ውሽጣዊ ስርዓትን ሕጋጋትን ከም ዘለዎም፣ ብዘይ ፍቓድን ኣፍልጦን ዓበይቲ ዓዲ ገረብ ምቑራጽ ከም ዘይፍቀድ ዝሓበሩ እቶም ወሃብቲ ርእይቶ፣ ምጥሓስ ሕጊ ምስ ዘጋጥም መቕጻዕቲ ከም ዝብየን ኣረዲኦም። ገረብ ሾራ ወይ ከዓ ማንግሮቭ ብዘበናዊ ኣገባብ ንምስፋሕ ኣስተምህሮን ጎስጓሳትን ኣገዳሲ ምዃኑ ጠቒሶም ድማ፣ ኣብቲ ብሞያን ፍልጠትን ተሰንዩ ዝሰላሰል ስራሕ ዋንነት ተሰሚዕዎም ዓጸፋ ንኽሰርሑ ከም ዝድርኾም ኣገንዚቦም። ንኡስ ዞባ ገልዓሎ ብሓፈሻ ኣብ መበቆላዊ ኣግራብ ብሓፈሻ ገረብ ሾራ ድማ ብፍላይ ሃብታም ምዃኑ ዝሓበረ ሓላፊ በዓል መዚ ምቁጽጻር ኣግራብን እንስሳ ዘገዳምን ናብቲ ንኡስ ዞባ ኣቶ መሓመድ ኣሕመድ፣ ነበርቲ ብዘለዎም ናይ ምዕቃብ ባህሊ እቲ ገረብ ኣብዚ እዋን እዚ ኣብ ጽቡቕ ኩነታት ከም ዘሎ ብምጥቃስ፣ እቲ ናይ ምዕቃብ ባህሊ ኣብ ዘካይድዎ ንጥፈታት ደራኺ ኣበርክቶ ከም ዘለዎ ኣነጺሩ። ገረብ ሾራ ብዘይካቲ ኣብ ምዕቃብ ስነ ህይወታዊ ብዙሕነት ዘለዎ ልዑል ኣበርክቶ፣ ከም መፋረዪ፣ መጽፈዪ፣ መዕቆብን መጽለልን ዓሳታትን ካልኦት እንስሳታት ባሕርን ኮይኑ የገልግል። ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሓያሎ ሃገራት ኤውሮጳ ለበዳ ኮሮና ቫይረስ ንምግታእ ተረርቲ ስጉምትታት ይወስዳ ኣለዋ። በዚ መሰረት መልከፍቲ ኮሮና ቫይረስ ኣብ ሃገሩ ብልዑል ናህሪ ይውስኽ ከም ዘሎ ዝገለጸ መንግስቲ ጀርመን፣ ኣብያተ ትምህርቲ ከምኡውን ህዝቢ ብብዝሒ ዝእከበሎም ወሃብቲ ኣገልግሎት ትካላት እንተወሓደ ጽምብላት ሓድሽ ዓመት ክሳብ ዝሓልፍ ክዕጸዉ ምዃኖም ኣፍሊጡ። ተመሳሳሊ ሻቕሎት ዘለዎ መንግስቲ ብሪጣንያ እውን ድኳናት፣ ኣብያተ ምግብን መስተን ከምኡውን ለይታዊ ትልሂት ክዕጾ ወሲኑ ኣሎ። ብዘይካዚ ፈረንሳ፣ ቱርኪ፣ ሆላንድን ካልኦትን ዝርከበአን ሃገራት ኤውሮጳ ተመሳሳሊ ናይ ምዕጻው ስጉምትታት ይወስዳ ከም ዘለዋ ተገሊጹ። ነቲ ለበዳ ንምግታእ ዝማዕበለ ክታበት ኣብ ዝተወሰና ሃገራት ክወሃብ ጀሚሩ እኳ እንተሎ፣ ብሰፊሑ ተዘርጊሑ ኣብ ምግታእ እቲ ለበዳ ርኡይ ውጽኢት ክሳብ ዘምጽእ ግዜ ክወስድ ከም ዝኽእል ክኢላታት ይሕብሩ። ብዘይካዚ እቲ ክታበት ቅድሚ 2022 ናብ ዝበዝሓ ኣብ ምምዕባል ዝርከባ ሃገራት ክባጻሕ ከም ዘይክእል ብኣግኡ ተኣሚቱ ኣሎ። ካብ ዝኽሰት ድሮ ዓመቱ ኣቑጺሩ ብዘሎ ለበዳ ኮሮና ቫይረስ ብደረጃ ዓለም ኣስታት 74 ሚልዮን ሰባት ክልከፉ እንከለዉ፣ ልዕሊ 1.6 ሚልዮን ድማ ሞይቶም። ኤውሮጳዊ ሕብረት ኩባንያታት ቴክኖሎጂ ንምቁጽጻር ዘኽእል ሓድሽ ሕጊ ኣርቂቑ። እቲ ሕጊ ብቐንዱ ንኣሽቱ ትካላት ቴክኖሎጂ ኤውሮጳ ብዓበይቲ ኩባንያታት ቴክኖሎጂ ኣሜሪካ ከይዕብለላ፣ ከምኡውን መጥቃዕትታት ሳይበር ንምክልኻል ዝዓለመ ምዃኑ ተገሊጹ። ምክትታል ዕዳጋታት ቴክኖሎጂ እውን ኣካልቲ ረቂቑ ዘሎ ሓድሽ ሕጊ ምዃኑ ላዕለዎት ሰብ መዚ ኤውሮጳዊ ሕብረት ኣፍሊጦም። ነቲ ሕጊ ኣብ ልዕሊ ዝጠሓሳ ኩባንያታት ቴክኖሎጂ ከቢድ ስጉምቲ ክውሰድ ምዃኑ እቶም ሰበ ስልጣን ወሲኾም ሓቢሮም። እዚ ሓድሽ ሕጊ ንዕብልላ ጉግል፣ ፌስቡክን ኣፕልን ዝርከበን ዓበይቲ ኩባንያታት ቴክኖሎጂ ኣሜሪካ ኣብ ምግታእ እወታዊ ተራ ከም ዝህልዎ ክኢላታት ናይቲ ዓውዲ ይእምቱ። ፈረንሳ ኣብ ልዕሊ እተን ኩባንያታት ቀረጽ እታው ክትውስን ከም እትኽእል ብተደጋጋሚ ከተጠንቅቕ ከም ዝጸንሐት ይዝከር። እተን ኩባንያታት ንዕዳጋ ቴክኖሎጂ ዓለምና ብሒተንኦ ከም ዘለዋ ዝፍለጥ እዩ። ኣብ ኣከራኻሪ ዞባ ካሽሚር ኣብ መንጎ ሰራዊት ህንድን ፓኪስታንን ምልውዋጥ ከቢድ ብረት ከም እተኻየደ ተገሊጹ። በዚ ናይ 15 ታሕሳስ ፍጻመ ብውሕዱ ክልተ ኣባላት ሰራዊት ፓኪስታን ከም እተቐትሉ ሚኒስትሪ ምክልኻል እታ ሃገር ኣፍሊጡ። ብዘይካዚ በቲ ደብዳብ ከቢድ ንዋታዊ ክሳራ ከም ዝወረደ ሚኒስትሪ ምክልኻል ፓኪስታን ሓቢሩ ኣሎ። ይኹን እምበር ነቲ ጉዳይ ብዝምልከት ብወገን ህንዲ ዝተዋህበ ሓበሬታ ዛጊት የለን። ኣብ መንጎ ህንድን ፓኪስታንን ኣብ 2003 ስምምዕ ምቁራጽ ተኹሲ እኳ እንተተኸተመ ብተደጋጋሚ ክጠሓስ ከም ዝጸንሐ ግና ጸብጻባት ይሕብሩ። ህንዲ ኣብዚ ዓመት እዚ ጥራይ ኣስታት 3000 ግዜ ነቲ ስምምዕ ከም ዝጠሓሰቶ እትኸስስ ፓኪስታን ብሰንኩ 29 ሰባት ከም እተቐትሉን ኣስታት 250 ከም ዝቖሰሉን ኣፍሊጣ። ወነንቲ ኒውክሌሳዊ ኣጽዋር ዝኾና ህንድን ፓኪስታንን ብጉዳይ ኣከራኻሪ ዞባ ካሽሚር ብውሕዱ ሰለስተ ግዜ ውግእ ከም ዝገጠማ ዝፍለጥ እዩ። ኣሜሪካ ንደሴት ታይዋን ናብ ሳብማሪን ዝዋደድ ስርዓተ ቴክኖሎጂ ክትሸጠላ ከም ዝወሰነት ወተሃደራውያን ሰብ መዚ እታ ደሴት ሓቢሮም። እቲ ቴክኖሎጂ ደሴት ታይዋን ትሰርሐን ኣብ ዘላ ዘመናውያን ናይ ውግእ ሳብማሪናት ክገጥም ምዃኑ እቶም ሰበ ስልጣን ገሊጾም። ደሴት ታይዋን ወተሃደራዊ ዓቕማ ንምድንፋዕ ሸሞንተ ሳብማሪናት ትሰርሕ ከም ዘላ ብምሕባር፣ እታ ቀዳመይቲ ኣብ 2025 ክትዛዘም ምዃና ኣብ ዝሓለፈ ቀረባ መዓልታት ምሕባራ ይዝከር። ኣሜሪካ ምስ ልኡላዊ ግዝኣቱ ዝኾነት ደሴት ታይዋን እትገብሮ ዲፕሎማስያውን ወተሃደራውን ዝምድናታት ንፖሊሲ ሓንቲ ቻይና ዝጎሲ ምዃኑ ዝገልጽ መንግስቲ ቻይና፣ ነዚ ሓድሽ ናይ መሸጣ ስምምዕ ክኹንኖ ከም ዝኽእል ይእመት። ኣሜሪካ ኣቐዲማ ናይ ቢልዮናት ዶላር ኣጽዋር ንደሴት ታይዋን ክትሸጠላ ከም እተሰማምዐት ዝፍለጥ ኮይኑ፣ ቻይና ብትሪ ከም እተቓወመቶ ዝፍለጥ እዩ። እስራኤል ትማሊ 15 ታሕሳስ ዕዉት ምዃኑ ዝገለጸቶ ፈተነ ጸረ ሚሳይል ኣካይዳ። እቲ ዝተራቐቐ ኣጽዋር ባሊስቲክ ይኹን ክሩዝ ሚሳይል ኣብ ዝተፈላለየ ብራኸ እንከሎ ናይ ምምካን ዓቕሚ ከም ዘለዎ ሚኒስትሪ ምክልኻል እስራኤል ሓቢሩ። እቲ ስርዓተ ሚሳይል ዓቕሚ ምክልኻል እስራኤል ኣብ ምድንፋዕ ተርኡ ልዑል ምዃኑ እዩ እቲ ሚኒስትሪ ወሲኹ ዝገልጽ። እዚ ከምዚ ኢሉ እንከሎ፣ እቲ ፈተነ ናብ ኢራን ዝቐንዐ መልእኽቲ ከመሓላልፍ ከም ዝኽእል ወተሃደራውያን ተንተንቲ ይእምቱ። እስራኤል ኣብ ዝሓለፈ ቀረባ መዓልታት ኣብ ዝተኻየደ ቅትለት ክኢላ ኒውክሌሳዊ መደባት ሃገሩ ኢድ ከም ዝነበራ ዝወቅስ መንግስቲ ኢራን፣ ሕነ ናይ ምፍዳይ ስጉምቲ ከም ዝወስድ እዩ ከጠንቅቕ ጸኒሑ። መንግስቲ ኣውስትሬልያ፣ ቻይና ኣብ ልዕሊ ሰደድ ፍርያቱ ወሲኻቶ ብዘላ ታሪፍ ናብ ኣህጉራዊ ውድብ ንግዲ ዓለም ጥርዓን ከቕርብ ምዃኑ ኣፍሊጡ። ቻይና ኣብ ልዕሊ ሰደድ ምህርቱ ዝወሰነቶ ኣስታት 6% ታሪፍ ንኣህጉራዊ ሕጋጋት ዝጻረር ምዃኑ እዩ መንግስቲ ኣውስትሬልያ ዝገልጽ ዘሎ። መንግስቲ ቻይና ኣብ ነቢት፣ ነሓስ፣ ከሰል፣ ሽኮር፣ ስገምን ካልእን ዘጠቓልል ምህርቲ ኣውስትሬልያ ክካየድ ዝጸንሐ ምቁጽጻር ክሕይል ምዃኑ ክሕብር ድሕሪ ምጽናሕ እዩ ወሰኽ ታሪፍ ክገብር ወሲኑ ዘሎ። ብፍላይ ፍርያት ነቢት ኣውስትሬልያ ንዘቤታዊ ፍርያቱ ዓብሊልዎ ከም ዝጸንሐ እዩ መንግስቲ ቻይና ዝገልጽ። ኣብ 2019 መጠን ሰደድ ነቢት ኣውስትሬልያ ናብ ቻይና ኣስታት 900 ሚልዮን ዶላር ምንባሩ ጸብጻባት ይሕብሩ። እዚ ኣብ መንጎ ቻይናን ኣውስትሬልያን ተፈጢሩ ዘሎ ንግዳዊ ዘይምቅዳው ብኣሉታ ተጸልዩ ንዘሎ ንዲፕሎማስያዊ ዝምድነአን መሊሱ ከሻሕክሮ ከም ዝኽእል ይእመት። ኣውስትሬልያ መበገሲ ለበዳ ኮሮና ቫይረስ ኣብ ቻይና ክኸውን ከም ዝኽእል ብሃገራት ምዕራብ ክቐርብ ንዝጸንሐ ስነ መጎት ድሕሪ ምድጋፋ፣ ዲፕሎማስያዊ ዝምድነአን ብኣሉታ ከም እተጸልወ ዝፍለጥ እዩ። ኣብ ኣፍጋኒስታን ብሰንኪ ጸጥታዊ ዘይምርግጋእ ከምኡውን ለበዳ ኮሮና ቫይረስ ቁጽሪ ናይቶም ህጹጽ ሰብኣዊ ደገፍ ዝደልዩ ሰባት ኣብ 2021 ብልዕሊ 5 ሚልዮን ክዛይድ ከም ዝኽእል ውድብ ሕቡራት ሃገራት ኣሚቱ። ኣብ 2020 ናብቲ ሃገር ቁጽሪ ተጸበይቲ ረድኤት ኣስታት 11 ሚልዮን ምንባሩ ዝገለጸ እቲ ውድብ፣ ኣብ ዝመጽእ ዓመት ናብ 16 ሚልዮን ክዓርግ ተኽእሎ ከም ዘሎ ሓቢሮም። ካብ 2001 ናብቲ ሃገር ዝግበር ዘሎ ግዳማዊ ወተሃደራዊ ምትእትታው ዝተፈጥረ ጸጥታዊ ቅልውላው ቀንዲ ምኽንያት ናይዚ እናዓበየ ዝመጽእ ዘሎ ቁጽሪ ተጸበይቲ ረድኤት ከም ዝኾነ ጸብጻባት ይጠቕሱ። ነቲ ቅልውላው ንምዕራፍ ዝካየድ ዘሎ ጻዕርታት ብዝፍጸም ዘሎ ተደጋጋሚ ሽበራዊ መጥቃዕትታት ይተዓናቐፍ ከም ዘሎ ንኹነታት እታ ሃገር ብቐረባ ዝከታተሉ ወገናት ይገልጹ። ናይ መወዳእታ ዜና። ኣብ ፊሊፒንስ ትማሊ 15 ታሕሳስ 6.2 ሬክተር ሓደጋ ምንቅጥቃጥ ምድሪ ተኸሲቱ። በቲ ኣብ ደሴት ሚንዳናኦ ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ከፊላዊ ንዋታዊ ዕንወት ከም ዝሰዓበ ግና ሰብ መዚ ሲቪላዊ ድሕነት ፊሊፒንስ ሓቢሮም። ኣብቲ ከባቢ ተወሳኺ ምንቅጥቃጥ ክስዕብ ከም ዝኽእል ዝኣመቱ ክኢላታት ስነ ምድሪ ፊሊፒንስ፣ ነበርቲ ንግዚኡ ክርሕቁ ኣተሓሳሲቦም ኣለዉ። ኣብ ፊሊፒንስ ብዘጋጥም ተደጋጋሚ ባህርያዊ ሓደጋታት ብሓፈሻ፣ ምንቅጥቃጥ ምድሪ ድማ ብፍላይ ሰብኣውን ንዋታውን ክሳራታት ከም ዝወርድ ጸብጻባት የረድኡ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ተፈጺሙ ኣሎ። ብምክትታልኩም ክብረት ይሃበልና። ብሩኽ ለይቲ።